ናበይ ናበይ ሓተካ ኣሎ ሰበይ። መመሊስካ ትጉብጥ ኣብ ክንዲ ትቐንእ ኣብዛ ዓለም ሓላፊት ብህይወትካ ትጣላዕ ኣብ ክንዲ ብትዕግስቲ ህይወትካ ተምዕሮ ባዶ ርባሕ ኮንካ ከም ምሁር ደንቆሮ ግዜኻን ህይወትካን ጌርካ ዝረምሮ ከምቲ ዝተባህለ ዘይስንኻ ሑጻ ቆርጥመሉ ፈቐዶ ትዘርኦ ትዘይረሃጽካሉ ነብስኻ ዘይትኣምን ውሉፍ ኮንካ ሕሙም ጌጋ ኣብ ልዕሊ ጌጋ መመሊስካ ትደጋግም። ናበይ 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 ናበይ። ጎልብጥ ጠባይ። 20 ካብ 100 ኣሚንካ፣ 80 ካብ 100 ከይትኣምና። ኣቲ ንዓኺ ኣሚነ እየ ዝብለኪ ዘለኹ እምበር፣ ንዓ ዶ ኣሚነ እየ? ፈጋር፣ ምስራቕ ገዲፈዮ እየ ኢልካስ ትኣምኖ? ክገርመኪ ኸ፣ ዋላ ሻርቢ ኣቋሪጻቶ። ኣታ ን50 ዓመት ዝኣክል ጨራሪማ እያ ክሳብ ዝኣኽላ። ዋእ። እሞ እቲ ናባኺ ዝሰደደቶ መልእኽቲ ዶ ክነግረኪ? ጽቡቕ ተኾይኑ ጥራይ ኢኻ ክትነግረኒ ትጽበ። ጉማማ ተኾይኑ ኸ? ንዓይ ከይነገርካ ነታ ዝነገረትካ ከይድካ ምለሰላ። እሱ እሞ ግደፍዮ። ብዛዕባይስ እንታይ ተዛሪብኪ? ውይ! ኣታ እንታይ ኢኻ እስኻ? ኣበይ ነርካስ ናበይ ኢኻ ትነጥር ዘለኻ? ኣታ ኣነ ግድሰኒኒ ብዛዕባ ጉዳይ መሓዛኺ። ኣነ ብዛዕባ ጉዳየ ዝዛረበኪ ዘለኹ። ሕራይ እስከ እንታይ እቲ ናትካ ጉዳይ ንገረኒ። ብዛዕባ ስግረ ዶብ ናተይ ምኻድ። እዋእ፣ ኣታ እስኻ ቁሩብ ርእሲ ኣለካ ድዩ? ስግረ ዶብ እኮ ገበን እዩ። እዋእ፣ ብገበን ክዛረብ ትሓስብ? ኣይተዛረብክን? እዋእ፣ ኣታ ወደይ፣ ቁሩብ ይርድኣካ ኣሎ ድዩ? እዚ ትዛረቦ ዘለኻ እኮ ብሕጊ እዩ ዘሕትት። ኣቲ ዝሓተትኩኺ ጥራይ መልስለይ። ናይ ሕግን ናይ ገበንን ኣይሓተትኩኽን። በል ክትፈልጥ፣ ክትሕርቐኒ እንድሕር ፈቲንካ፣ ስግረ ዶብ ትኸይድ ከም ዝሓሰብካ ክነግር እየ። ኣቲ ይላገጽ እየ ዘለኹ ማርታ። ኣታ ኺድ። ኣነ ከማን ኣይላገጽን እየ ዘለኹ። በሊ ኣነ ክኣምነኪ መሓልለይ። በረኸት ትሙት። ካላስ ኣሚነኪ። ርእስኻ ርእሲ ብዕራይ ተኾይኑ ጥራይ ኢኻ ክትኣምነኒ ትኽእል። እንታይ? ኣታ ኺድ፣ እንታይ ትበለኒ? ነፍቃሪትካ ክሒድካ እንድሕር ንጓና ትኣምን ኮንካ ደኣ እንታይ ክብለካ ደሊኻ? ኣቲ ብሽመይ ስለ ዝመሓልክስ ኣነ ክኣምነኪ ትጽበይ? ኬፍ፣ ቀስ መን ትኣምነኒ? ኣቲ ብድሕረይ ትብልዮ ዘለኺ ሰምዖ ኣለኹ። ኣነ፣ ኣታ ሕራይ እንታይ ብል እስከ ብድሕሬኻ ንገረኒ? ንገንዘቡ እየ ዝሕብዮ እምበር ንበረኸትሲ ኣየፍቅሮን እየ እንዲኺ ትብሊ? ዋ፣ ሕጂ ከማን ክትፈልጥ ልዕሌኻ ነቲ ገንዘብካ እየ ዘፍቅሮ ክትፈልጥ። ያኺ ድያኽ፣ ኪድ ተሲ። ኣነ ኣይትስእን እየ። ኣነ እሞ ደይከደልኪ። እዋ፣ ጸኒሕካ ዲኻ? ባረ፣ ንምንታይ ኢኻ ደይትኣምነኒ? ኣቦታትካ ክምስሉ ከለዉሲ፣ ክሰርቀኒ ከሎ ዝረኣኽዎስ ክምልሰለይ ከሎ እውን ዘይኣምኖ ኢሎም። ኣታ እቲ ዝበሃል እሞ ግደፎ። ኣነን ምጽላልን ዝተባሃልናዮ እኮ እየ ዝነግረካ ኣለኹ። ዕዘዲን፣ ኣነ እኮ ወረኻ ኣለኒ። እንታይ? ጠላዕ ጸወት እዩ ገለ ኢሎም ድዮም ኣውሪሞልካ? ንሱ እሞ ግደፎ። ዓርኪ ከም ዘላትካን ንብዙሓት ኣዋልድ ከም ዝጽእካን ኣጸቢቐ እፈልጥ። እተን ብዙሓት ትብለን ዘለኻ ረሲዕካ፣ ብዛዕባ ናትካ ጓል ኢና ንዛረብ ዘለና መስለኒ። እዛ ጓለይ ደኣ እሞ ሓሻኻ ኣፍ ዶ የብላ? በጊዕ እኮ እያ፣ በጊዕ። እተን ብዙሓት ትብለን ዘለኻ ብዛዕባአን ትፈልጦ ነገር ኣለካ ድዩ? ካልኦት ደኣ እሞ ንዓኻ ብሓዊ ቅሚጠን ሓዊ ከም ትልሕስ ገብራኻ ኮና። እዚ ይኾኑ ይኾና ዝብል ዘረባ ኣብ እንተ ዝተመርኮሰ ስለ ዝኾነ ሓቂ ኣየጨብጠናን እዩ፣ በጃኻ። ኣንታ ብዛዕባኡ ፋዕራ የብለይን። ኣነ በዛ ጓለይ እየ ዝሓምም ዘለኹ። ኣሕጽር ኣቢለ ዶ ክነግረካ? ኣነ ንምጽላል ክምርዓዋ ሓቲተያ እየ። ኣይ፣ ገለ ዶ ልቦም ዝንብ ኣቢለስ ቃሕታይ ክፍጽም ኢልካ ኢኻ ሓሲብካ? ከመይ ኢኻ ትገብሮ ዘለኻ እዚ ትግርኛኻ? ኣይተረድኣንን። ከምዚ ዓይነት ተንኮል ዘለዎ ፍሕሶ ክሰምዕ ከለኹ። እንታይ ደኣ ልቢ ወሲኽካላ? እወ፣ ነቲ ጎራሕ ልዕሊኡ ጎራሕ ከም ዘለዎ ክእምነካ ኢለ እየ። ኣቱም ሰባት፣ ኣነ እኮ ሽግር ረኺበ። ንዓኣ ተተዛረብኩዋ ንሳ ምቕባል ተኣብየኒ። ንዓኻ ተተዛረብኩኻ ንስኻ ምእማን ተኣብየኒ። እንታይ ክኾነልኩም ደሊ ዘለኹም? ሕጂ ኣብ ቅኑዕ ኩነት ህላወ ኣለኻ። ተጠቐመላ። እስኪ እንታይ ኮይኖም እዮም እዞም ሰባት እዚኦም ዘይኣምኑኒ ዘለዉ ኢልካ እስከ ንነብስኻ ሕሰበላ። ስምዓኒ፣ ንነብሰይ እሞ ክሓታ ዘይኮንኩ፣ ንነብሰይ ገኒሐ ኣሪመ እየ ቀሪበኩም ዘለኹ። ኣይትመስልን። ሓደ ሰብ ምስ ገዛእ ነብሱ እንተ ደኣ ተረዳዲኡ፣ ይሰምዕ ደኣ እምበር ብዙሕ ክዛረብ ኣይሓስብን እዩ። ንስኻ ተዛረብ፣ ኣነ ኸኣ ሰማዒ ጥራይ ክኸውን። እምቧእ፣ ሰማዒ ምዃን ደኣ ሓሊፉካ እንድዩ። ሕጂ ግን ንሱ ንግደፎ። እንታይ ኮንካ ኢኻ ቀለባ ዘይትህባ? ቀለብ እሞ ግደፎ። ብዓቢኡ መርዓ ክምርዓወኪ ኢላ እያ እኮ ኣቢሃኒ። ኣንታ፣ እስኪ ቁሩብ ሕሰብ። ኣጋጊኻን ኣደናጊርካን ዝወለድካላ ጎርዞ፣ እሞ ኸኣ ካብ ኢዳ ንኣፋ ትቕለብ ሰብ። ቀለብ ቆልዓ ክበኪ ኢልካስ ኣብያትካ? ሕራይ፣ ተዘይኣሚንካ እንደሞ ደውለላ። እስከ ሕጂ ነብስኻ እንታይ ከም ትመስል እስከ ንገረኒ። እንታይ? መስጣ ኸኣ ክኸውን መን ፈሊጥዎ ኢልካ ኢኻ? ናይ ምንታይ መስጣ እዩ እዚ? መስጣ ንዓይ እንዳፍቀረትኒ ከላ ብሰንኪ ባባ ካብኣ ዝተፈለኹ ሰብ። ኦ፣ ንስኻ ፍጥር ብቑል ክትብል ቄናን ፍጥረት ኢኻ። ቄናን ዲኻ ዝበልካኒ? እወ፣ ቄናን ተንኢሱካ እውን ኣኽብድ ኣቢለ ክውስኸካ እኽእል እየ። ኣታ ሰብኣይ፣ ንከባበር እባ። ግስ፣ ሰብኣይ ከይኮንካ ብለ። ስማዕ፣ ነታ ገና ዘይበደልካያ ዘለኻ ጓል ኣፍቂርካያ ኮንካ ሓሊኻላ ዘለኻ። ገና ክሳዕ ትሳቐ ኢኻ ሕግግብ ትብል ዘለኻ ምስኣ። በሽትያ። ኣታ ሽም ወደይ፣ እቲ ቁጽሪ ቴሌፎና ጥራሕ ሃበኒ። እንታይ ደሊኻያ ደኣ ናይ ማማ ቴሌፎን ናምበር? ነይራትኒ እኮ እያ። ደይ ኮኾ ምስ እኮ እያ ጠፊኣትኒ። እንታይ እያ ብዛዕባ ገንዘብ እንተ ደኣ ክዛረብ ደሊኻ ተዛሪብናያስ ኣይሰምዓን። ኣታ ሕጂ ዝብላ ብዛዕባ ገንዘብ ኣይኮነን። እንታይ ኢኻ ትብል ዘለኻ ኣኮይ? እዚ ውላደይ ኣይኮነን ኢልኪ ኣብ ጋዜጣ ኣውጽእዮ ክብላ እየ ደልየ ዘለኹ። በዚ ዝገበሮ ደኣ እዚ ከማን ንንእሶ። እዚ ነገር እዚ ምስ ሰማዕኩ ልበይ ካብ ነብሰይ ተፈልያ ኣንፈጥፊጣ እያ መይታ። ኣነ ናብ ኣእምሮይ ነቲ ንሱ ዝፈጸሞ በደል ኣየእትዎን እየ። ኣታ ኣብ ኣእምሮኻ ተተእትዎስ ንኽትጭክን ካብ ምሓገዘካ። ብጥዑይ ኣእምሮ ዝፍጸም ጌጋ ኣብ ድርቡሽ ኣእምሮ ኣእቲኻ ኢኻ ትዓቆ ነቲ ጌጋ። እዚ ነገር እዚ ወዲ ሓፍትኻ ፈጺሙ ምስ በሉኒ ብኢደይ ገይረ እኮ ገጸይ ሓቢጠ። ልክዕ ሰይጣን ከም ዝረኣኻ ምሽ? እዚ ነገር እዚ በቲ ርኹስ ዲያብሎስ ዝበሃል ከማን ኣይፍጸምን እዩ። ደሓን ክትመጽእ ኣደይ በዓል። ንገነት ዘጸብብልካ ካብቲ ገዛ ስጎጎ። ካበየናይ ገዛ? ኣታ ካብቲ ናይ ኣቦኻን ናይ ኣዴኻን ገዛ ኣታ። ኣንታ ያቕርቡ እባ። ነዛ ገዛ እዚኣ ጽባሕ ንግሆ ክሸጣ እዩ። እስኻ ሕጂ ወስን። ደሓን እቲ ዓዳጋይ ዓሻ እንድሕር ኮይኑ ጥራይ እዩ ነቲ ገዛና ክገዝኦ ዝፍትን። ንብረቱ ምስ መን ኣሎ? ኦሪጂናል ምስ ኣደይ ኣሎ። ቀሲነ። ኮፒ ኸኣ ምሳይ ኣሎ። ቤቢ። ሶሪ፣ ኣይፈለጥኩኻን። ኣነ ፈልጠካ ኣይተነግርካ። እኹል ድዩ? ኣበይን ብኸመይን ከም ትፈልጥኒ ምስ ነገርክኒ እየ ክነግረኪ እኹል ዝኸውን። ኦኬ፣ ሕጽረይን መልክዐይን ከይተገደስካ ኣፍቅሮ እንተ ዝብለካኸ? እንታይ ደኣ ስዒርካኒ ክብለካ እሞ ስንኻ ርእዮ ደስ ክብለኒ ሓደ ኮይኑ። ሰብ ይልእኸኪ ናባይ። ከምኡ መሲለ ተራእየካ? ተዘይመሲልኪ ኣነ ከምስለኪ እየ። ንዓይ ትፈልጥኒ ዲኺ እስኺ? ወረኻ ኣለኒ። ንብዙሓት ኣዋልድ ከተንብዕ ምስ ረኣኹኻ ብኸምኡ እየ ኸኣ ሓቢረካ። ኣነ ንዓኺ ዝርንዛዕ ከም በዓኪ ምዃነይ ክትፈልጢ ኣለኪ። ቤቢ ፕሊስ፣ ኣነ መዓስ ነብዕ ባዕለይ ዘይነግረካ። ምናልባት ኪሎ ሽጉርቲ ክትመትሪ ከለኺ ክትነብዒ ትኾኒ። ውይ፣ ኣታ ነጢረ ዶ ክስዕመካ? ቴስታ ገይረ ክነግረኪ፣ ከንፈርኪ ጀሊዐ እመልሰኪ። ኦኬ፣ ኣነ መሓዛ ሮዳስ እየ። መን እያ፣ መን እያ፣ መን እያ እዛ ሮዳስ ትብልያ ዘለኺ? ብቑመት ንሳ ካባይ ትነውሕ እያ፣ ብልቦና ተመጺኻ ግን ንሳ ካባይ ትሓጽር እያ። ኣቲ ጓል፣ ንዓኣን ንዓኽን ኣይፈለጥኩን። ክፈልጠክን እውን ኣይደልን እየ። ንሮዳስ ረሲዐ፣ መሓዛ ማርታ እየ ተይለካኸ? ሕጂ ከም ትፈልጥኒ ክኣምነልኪ ጀሚረ። እሞ ንኺድ ዶ? ናበይ ገጽና? ማለተይሲ፣ ጠያይቲ ኣብ ዘይትኮሰሉ ዓውደ ውግእ ንእቶ። ካብ ዝገርመኪ፣ ኣብ ወታደራዊ ሳይንስ ቀዲሙ ዝረኣየ ቀዲሙ ይትኩስ። ተኩስ በሊ። በረኸት። ኣቤት ምቅርቲ። ካልኣይ ግዜ ክረኽበካ ስለ ዝደለኹስ መዓስ ንራኸብ? ሓንቲ መዓልቲ ግን ከይኣረግና ከለና ክነግረኪ። ኣቀራርባ ሌላይ ፈቲኻዮ? መቸም እቲ ሌላኺ ኣይጸላእኩዎን። ከፍቅር ደልየ። እንታይ ዓይነት ወዲ? ማለተይሲ፣ ዝኣምነኒ፣ ዝሕልወኒ፣ ዘይቀንእ ወዲ ኸኣ። ንሕና እኳ ትኸድኣኒ ኣለኹልኩ እንዶ። እዛ ምጽላል ጓለይሲ እንታይ እዩ ጸገማ፣ እንታይ እዩ ጭንቃ ኢልካ ትነግረኒ? ኣንታ እንድዒ። እናነገርካኒ እናኣመንኩኻ ከለኹሲ ዋላ ግርም። ስማዕ እንዶ፣ ገለ ደኣ ዝፈተወቶ ወዲ ከይህሉ? ከምኡስ ኣይትሕሰቦ። ከመይ እቲ ኣይትሕሰቦ ኣበሃህላኻ? ኣንታ እንታይ ኮንካ ኢኻ? ኣጋጢምዋ ዘሎ ጓሂ እናጓህያሲ ካልእ ጓሂ ክሽምት ኢልካ ትሓስብ? እዚኣ መበገሲ ጌርካ ኢኻ እሞ ኸዓ ተኣማሚንካስ ኣይትሕሰቦ ዝበልካኒ? ስማዕ፣ ምጽላል ጽቡቕ ዶ ረኺባ እያ? ኣብ በኹሪ ማህጸናን ድንግልናኣ ዝወፈየትሉ እኮ እያ ሕማቕ ተፈድያ ዘላ። ኣታ እስኻስ ጉዳመኛ ኢኻ። ክሳብ ዓራቶም እዩ እቲ ፍልጠትካ? ወሒናይ ደኣ። ሓቲተያ። ዋ፣ ዋዛ ድዩ መሲሉካ ባረ? ንዓዚ ዋላ ሓንቲ ዘነይት የብሉን እዚ። ኮንካ ነብስኻ ኣይተተዓባብያ። ኣይፋሉ። ማለተይ ንዓኣ ዘሕትተኒ እኮ እርንብቲ ምዃና ጸቢቐ ስለ ዝፈልጥ እየ። እሱ እሞ ግደፎ፣ ሕጂ ኣነን ንስኻን እንታይ ንግበር? እንታይ ከ ንምከር? ደሓን፣ ኣነ ኸኣ ልምና ወደይ። እንታይ ሒዝካ ደኣ ክትልምና? እብለካ እኮ ኣለኹ፣ ኣምላኸይን ኣበ ነብሳን ሒዘ ልምና። ሕራይ የስምረልካ ወደይ። ኣሜን። ግን ስማዕኒ፣ ወድኻ ግን ካብ ልቡ ኣሚኑ ድዩ ክምርዓዋ ድሓስብ ዘሎ? እዋ፣ ንመርዓ ኸኣ ልብን ኩሊትን ምፍታሽ ኣለዎ እዩ። ኣይፋሉን ማለተይሲ። ንዓ ደኣ ንስኻ እማ ኣብቲ ማለትና እቶ። ንሕና እኮ ኢና ከም ንቡር ጓልኩም ሃቡና ኢልና ክንልምን ዝግብኣና። እሞ ካብ ኣፍና ዕደ ነሳእኩም ዝብል ቃል ወፂኡ ድዩ? ትጠራጠር ዶ የለኻን? እታ ምጥርጣርሲ እጠራጠር ኣለኹ ሓቅኻ። ኣነ ኸኣ ኣይተጠራጥሮ መንፈስካ እብለካ ኣለኹ ተኣማሚነ። ስዒድ። ንስኻ ጥራይ ኣእምና እምበር እታ ትመጽእ ዘላ ሰንበት ንሕና ኣነ ከመርዕዋ ናባይ ግደፎ። ደሓን ኣነ ምድሪ ዘቢጠ ከእምና እየ። ምውፋር ንዓኻ ጥራይ እዩ ዘድልየካ። ክትወፍር ተኾይንካ ንስኻ ጥራይ ኢኻ ትወፍር በይንኻ። በል መርቐኒ። ረብል ዓለሚን ምሳኻ ይኹን። ኣሚን። ሄርሜላ ሽኮር፣ ኣሞረይ እሞ ከመይ ረኺብክዮ? ንዕባ ስቕ ኢልኪ ተቀራርብዮ፣ ነበር ኣሞረይ በልዮ። ንሱስ ሓቅኺ። ፋቻ ግን ቤላ፣ ርእሲ ተሪኻ ግን ጉማሞ ምሽ ሓቂ? ሮዳስ፣ እንታይ ይገርመኒ ኣነ፣ ጽቡቓት ኣወዳት ትሪኦም ምሽ? ርእሶም ከ ጥሩሕ። ኣቲ ጓል፣ ኣነ ብቅድመይ ክትብድልዮን ክትጸርፍዮን ኣይደልየክን እየ። ኣቲ መፈጠሩ ክሳብ ዝጸልእ፣ ክሳብ ዝዓብድ ክገብሮ እየ። ንሱ እሞ ግደፍዮ። ገምጋምኪ ከመይ ረኺብክዮ? ሮዳስ ከመይ ኣላ ምስ በልክዮስ እንታይ ኢሉኪ? ተጠቢስኪ ከማን ኣይጨነኽዮን። ኣይኮነን ክግደሰልኪ። ሓቂ እዩ ምዃን። ኣነ እኮ ፍቕሪ ማራ እየ ድኽምቲ። ጓል እሞ ኸኣ ኣብ ሸዊት ዕድሚኣ ፋየር ክትኮን ኣለዋ። እቲ መሓዛ? ውይ፣ ኖ፣ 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 ኖ። ኣነ ከምዚ ትብልዮ ዘለኺ ክኸውን ኣይደልን። እሞ ንዓይ ሓበሬታ ዘይትሓቲ? እንታይ ክሕግዘኪ ጥራይ ንገርኒ። እንታይ ክትሕግዝኒ? ከመይ ጌርካ ፋየር ከም እትኸውን ባዕለይ ዘይሕግዘኪ? ኣይደልን እየ። ኢድ ኣይደልን ትብሊ። ህድእቲ ምዃነይ ስለ ዝፈትዎስ ካብኡ ክወጽእ ኣይደልን እየ። ሕራይ፣ ምስ በረኸት ኣብ ፍቕሪ ክንደይ ዓመት ጌርኩም ኣለኹም? ካብ ዝላለዮ ኣትሒዘ ደኣ እሞ ክንደይ ክብለኪ እየ? ብዙሕ ዓመታት ኮይኑ ኣሎ። እሞ ክትደፍሪ ክሳብ ሕጂ ከኣ ትብልኒ? እሞ ከኣ ሸንዲሕኪ። ማለተይሲ፣ ንኻልእ ወዲ ክሳብ ዘየፍቀርኩስ ኣኑ ናቱ እየ ክሳብ ሕጂ። ኣነ ምስዚ ኣይኮነን ዓመታት፣ ሰሙን ወይ ወርሒ ከማን ክጸንሕ ምኸኣልኩ። ንስኺ ንፍቕርኺ ከም ደስ ዝበለኪ መንገዲ ኢኺ ትጥቀምሉ። ኣነ ግን ከምኡ ኣይኮንኩን። እንታይ ኣምጽኦ ደኣ ብዓፋፍ ወዲ ንብዓትን ጓህን ምዃን? ዋት ሰብ! ፍቕሪ እኮ ናብ ቃል ኪዳን ዝሰግረሉ ክቡር መገዲ እዩ። ሕጂ ሓደ ግድል ክሓተኪ እየ። ሕራይ ሰማዕኪ። ኣፍሪቃ ጂኦግራፊ ኣቀማምጣ ተሪኢኽያ እንታይ ትመስል? ገምባር ጓል ኮይና ወደይ ትረኣየኒ። ኣይኮነትን። እንታይ ደኣ? ልክዕ ከም ምልክት ሕቶ እዩ። እዚ ኸኣ እንታይ መሲልኪ? ፍቕሪ ኣብ ወዲ ሰብ ዝተሓተተ ሕቶ ግን ከኣ ዘይተመለሰ እዩ። እሞ ነቲ ሕቶ ባዕልና ክንምልሶ ዶ ንፍትን? ግደፍዮ እንዶ ከምኡ ኢሉ ተንጠልጢሉ ይትረፍ። በረኸት ከመይ ረኺብክዮ? ናይ መወዳእታ ሕቶይ። ካብ ነዚ ክተፍቅሪ ድሙ ምፍቃር ይሕሸኪ። ሕራይ ኢለ ፍቓደኛ ኮይነ ኣብ ጣውላ ኮፍ ምባለይ ምሳኻስ ኣይርድኣካን ኣሎ? ኣየለለኽንን ዘለኹ መስለኒ። ንዓኻ ክርስዓካ ተኾይነ ነዛ ሕጂ ተፈጢራ ደላ ሜላት ኣይፈልጣን እየ ማለት እዩ። እንታይ? ከምዚ ዝተደናገርኩ ገለ ኮይኑ ዝስምዐኒ። ዕዘዲን፣ ህይወተይ እኮ ብኣኻ እያ ተማእዚና። ስራሕኪ ጀሚርኪ ዶ? ኣንታ ሰብ ኮይነ እንዳበልኩኻ። ሰብ ምዃን፣ ሰብ ክንስኻ ሰብ ኣይኮንኩን ትብል ኢኻ። ኣብ ምንባር ሰብ ከብለካ ዝኽእል ንምባል እየ። ካብ ዝገርመኪ ግን፣ ካብ ተረድኡኒ ዘይተረዳእክዎም እንዳበዝሑ መጹ ኣለዉ። ከምዚ ኾንካ ተሊኻ እሞ፣ ንዓኻ እውን ኣካይዳኻ ምስትኽኻል ከድልየካ እዩ። ኣየናይ ኣተኣማምንካ? ካብ ምንታይ? ሰብ ከማኻ ንዓኻ ከማእዝነካ ከሎ ዶ? ወላስ ንነብስኻ ባዕልኻ ከተማእዝና ከለኻ? መልሲ ትጽበ ኣለኻ ካባይ? ግድን ከኣ እምበር፣ ይጽበየኪ ኣለኹ እምበር። ዝኾነ ሰብ ንነብሱ ልዕሊኡ ዝከናኸናን ዘፍቅራን ነብሱ ኣሎ ድዩ? ኣሎ። በየን ሓሊፉ ዝመጸ? ስንፍናኻ ርእዩ እውን ዝቐርበካ ሰብ እኮ ኣሎ። ዕዘዲን፣ ንዓይ ንስኻ ሰብ ምግባር ዘይተጸገምካስ ንስኻ ሰብ ምዃን ክትስእን? ወዲ ሰራሒ ማዕጾ ዝብኢ ወስዶ ክበሃል ሰሚዕኪ ትፈልጢ እንዲኺ? ሰኒፍካኒ ኣለኻ። ሞራል መታን ክትረክብ ሓንቲ መዓልቲ ዶ ከጋብዘካ? መዓስ? ሕጂ? ዋላ ካልእ መዓልቲ ይኹን ጸገም የብሉን። ተሃዊኽኪ ኣለኺ እንዶ? ግን ከምዚ ዘለኽዮ ኮንኪ ክርእየኪ ብጣዕሚ እየ ሕጉስ። እንታይ ደኣ ብሄን ብሄን ምስ ጸናሕካ ደኣ? ኣብዚ እንዳ ዜና ጸኒሐ። እንታይ መጽሓፍ ዋላስ ፊልም ከተሕትም? ኖ፣ ኣብ ፎርቶ ኮይነ ነስመራ ክርእያ ኣዝዩ እዩ ደስ ዝብለኒ። ኣስመራ እሞ እንታይ ኮይና ትረኣየካ? ከምዚ ኣብ ማዕበል ዘይብሉ ውቅያኖስ ብህድኣት ተንሳፍፍ ዘላ መርከብ ኮይና እያ ትስምዓኒ። ዋው፣ ተሃዊኸ ኮይነ እምበር ብዙሕ ሕቶታት ክሓተካ ምደለኹ ነይረ። እንታይ ደኣ እዚ ጽሟቕ ገለ ሒዝካ ሕሙም ኣለካ ድዩ? ኣሃ፣ ነዚ ርኢኻ ዲኻ? እወ። ፍረ ሓፍተይ እኮ እያ ክትሓርስ ኣትያ ዘላ ኣብዚ ዳሞ ወለዳ። ክትሓርስ? እወ፣ ከይሸግረካ ኢለ እኮ እየ ዘይደወልኩልካ ኣታ ሃፍቶም። ንዝውለድ ውላደይሲ ምእንታን ኣነ ከይሽገር ኢልካስ ከይደወልካለይ? እ? እንታይ ደኣ ዓይንኻ ዝብለን ዘሎ? መታን ክርድኣኒ እስኪ ብኣፍካ ድገሞ። ንስኻ ድላይካ ክትብለኒ ትኽእል ኢኻ። ኣነ ግን ክሓተካ ምደለኹ። ሕራይ ሕተተኒ። እዚ ዝውለድ ዘሎ ቆልዓ መን እዩ ባቡኡ? ናበይ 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 ንምብጻሕ፣ ናበይ ናበይ ቁሩብ ዘይትጎርር፣ ናበይ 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 ኣንፈትካ፣ ናበይ ናበይ ህልውውት ኮንካ፣ ናበይ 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 ናበይ።